ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ደመቀ! ደመቀ! ብምባል ክትጽውዖ ጀመረት። ነተን ኣለባቸው ዝነገሮ ናይ ሰለስተ ሕቶታት መልሲ ብልቡ እናደገመ ኸኣ ተሓታቲ ብጉያ ናብ ውሽጢ ኣተወ። እዋእ፣ ኣታ ኣበይ ጸኒሕካ? በለቶ ሽዑ ሓታቲት ኣዒንታ ኣፍጢጣ። ኣብዚ ኣፍ ደገ እንድዩ በላይ ሂዙኒ። እንታይ ኮይነ ኢሉ ደኣ በላይ ዝህዘካ? ኣነ ጽቡቕ ስለ ዘጽንዕሲ፣ ቅኑዕ እንተመሊሱ ክፈልጥ መልሲ ናይቲ ዝተሃተቶ ሕቶታት ክሃተኒ ጸኒሑ። ምስ በላ ይሕሱ ከም ዝነበረ ፈሊጣ ፍሽኽ በለቶ። ሕራይ በል፣ ቀዳማይ ሕቶ ክሃተካ እየ፣ ተዳሎ። እሺ። ሕራይ ደመቀ፣ መዓስ ተወሊድካ? ኣብ 1886 ዓመተ ምህረት ጀሚሩ፣ ኣብ 1896 ዓመተ ምህረት ከኣ ተወዲኡ። በላ ሓታቲት በቲ መልሱ ተገሪማ። እረ፣ ኣቦካ ከ መን ይበሃል? መጀመርያ ዝነበረ ወዲ ብራዚል ፔለ እዩ። ደሃር ድማ ኣርጀንቲናዊ ማራዶና እዩ። ምስ በላ። እዋ፣ እንታይ ኢካ ትገብር ዘለካ ደመቀ? በለቶ። ዋ፣ ሕቶታት ይምልስ። ሕቶታት ትምልስ ኣለካ? እወ። ንምዃኑ ሓንጎል ኣለካ ድዩ? ሓንጎል ኣሎ ይበሃል፣ ግን ብሳይንስ ኣይተረጋገጸን። ኢሉ ምስ መለሰላ፣ ጸሃይነሽ፣ ኣልማዝን ደሃብን ብሰሓቕ ፍሕስ በላ። ወዲ ረዛን እውን ልብ ወለድ ዛንታ ወዲ ረዛን መበል 63 ክፋል። እተን ገጽ ክልቲኦም ተዋሳእቲ እናረኣያ ካርካር ኢለን ዘስሕቓ ዝነበራ ጸሃይነሽን ሰራሕተኛታታን እውን ብድሕሪታ ድራማ ኣለኹየ ዝብልየ የለኹን ኣይጥዑምን፣ ምቕናይ ጽቡቕ እዩ ዋላ ንሓደ ሰሙን፣ ኩሉ ንምርኣይ ምቕናይ ደኣ ምቕናይ እትብል ደርፍቲ ኣብ 1948 ዓመተ ምህረት ተወሊዱ ኣብ 1994 ዓመተ ምህረት ዝሞተ ህቡብ ኢትዮጵያዊ ደራፋይ ኪሮስ ኣለማየሁ ምስ መጸት ሰሓቐን ኣቋረጻ። ወዲ ረዛን እውን ብድድ ኢሉ፣ "ደሓን ሕደራ በላ" ኢልወን ናብ መደቀሲኡ ተበገሰ። እታ ብጎቦ ዓይና ሰሰሪቓ ክትጥምቶ ዘምሰየት ደሃብ ሽዑ፣ "ዋ፣ ኣታ ማቴዎስ፣ እንታይ እዋንካ ክትድቅስ? ዋ፣ ገና እንድዩ ዘሎ ዘይትጸንሕ?" በለቶ ቅልጥፍ ኢላ። "ደኺመ ውዒለ ደሃብ ሓፍተይ፣ ምድቃስ ሕሸኒ። ደሓን ሕደራ ዳ።" "ሰናይ ለይቲ ማቴዎስ።" በለቶ ጸሃይነሽ እውን ብጎቦ ዓይና ንደሃብ እናጠመተት። እቲ ብእዋኑ ዝደቀሰ ወዲ ረዛን ንጽባሒቱ ኣንጊሁ ተስአ። ብቐጥታ ክዳውንቱ ለቢሱ ድማ ናብቲ ኣብ ፊት ሲነማ ሮማ ዝነበረ ቤት ፍርዲ ኣምርሐ። ቅድሚ ኩራራ መምጽኡ ኣብኡ ስለ ዝበጽሐ ኸኣ ክሳዕ ዝመጽእ ኣብቲ ኣፍ ደገ ደው ኢሉ ተጸበዮ። ከባቢ ሰዓት 8:30 ናይ ንግሆ ኣቢሉ ኸኣ ንኹራራ ብኽልተ ፖሊስ ተዓጂቡ ክመጽእ ካብ ማዕዶ ምስ ረኣዮ፣ እንታይ ኮን ይፈርድዎ ይኾኑ ኢሉ ፈርሀ ወዲ ረዛን። ካብ ሓንቲ ፒክኣፕ ዝዓይነታ መኪና ፖሊስ ዝል ኢሉ ወሪዱ፣ ክልተ ፖሊስ ብየማነ ጸጋም ዓጂቦሞ ኣስካላ ናይቲ ቤት ፍርዲ እናደየበ ከሎ ኸኣ፣ ነቲ ኣብቲ ኣፍ ደገ ደው ኢሉ ዝነበረ ወዲ ረዛን ጸጋመይቲ ዓይኑ ጸቒጡሉ ሓለፈ። ወዲ ረዛን እውን፣ "ኣታ ኣምላኽ፣ ከም ገለ ጌርካ እባ ንኹራር ዓርከይ ካብዛ ስጅን ኣድሕኖ፣ ብሰንከይሲ ንሱ ክእሰር" ኢሉ እናለመነ ደድሕሪኦም ናብቲ መጋባእያ ኣተወ። ወዲ ረዛን ደድሕሪ ኹራራ ናብቲ መጋባእያ እትው ምስ በለ ኸኣ፣ ሰለስተ ጸሊም ካባ ዝለበሱ ደያኑ ኣብ መንጽር እቲ ኣፍ ደገ ዝነበረ መድረኽ ኮፍ ኢሎም። እቲ ሃይከል እውን፣ ማለት ኣዳራሽ እውን፣ ብርክት ብዝበሉ ህዝቢ መሊኡ ጸንሖ። ብሓደ ኹርናዕ ጽግዕ ኢሉ ኸኣ ደው በለ። እቲ ብቕድሚ ኹራራ ንፍርዲ ደው ኢሉ ዝነበረ ወዲ 50 ዓመት ኣቢሉ ዝኸውን ሰብኣይ፣ ፍርዱ ብቖጸራ ከም ዝተናውሐ ምስ ተነግሮ ወጸ እሞ፣ ኩራራ ናብታ ንሱ ዝነበራ ኣብ ሕምብርቱ ብዝበጽሕ ጣውላ ዝተኸለለት ባንኮ ኣተወ። ኣብ መንኩቡ ቀይሕ ሕብሪ ዘለዎ ካባ ዝለበሰ ዓቃብ ሕጊ ዝጽዋዕ ቆባር፣ ማለት ጠበቓ ኸኣ ገበን ኩራራ ክዝርዝር ጀመረ። ዓቃብ ሕጊ ገበን ኩራራ ዘርዚሩ ምስ ወደአ፣ ማእከላይ ዳኛ፣ "ዝተባህለ ገበን ፈጺምካዮ ዲኻ?" ክብል ንኹራራ ሓተቶ። ኩራራ ብቐጥታ፣ "ያ፣ እዚ ሓሶት እዩ፣ ብፍጹም ኣይወዓልኩዎን" በለ። ናብቲ ኣብ ጎኒ ኣቶ ቆላቲ ኮፍ ኢሉ ዝነበረ ሰመረ መስፍን እናጠመተ። "ቃላትካ ኣርም፣ ብኸመይ ደኣ ሃሪሙኒ ኢሉ ኸሰካ ኣሎም?" በሎ ዳኛ ቁጥዕ ኢሉ። "እንዴ፣ እዚኣስ ንዓይ እውን ገሪማትኒ ስለ ዘላ፣ ክቡር ፈራዲ ንዕኡ ሕቶትለይ።" "እምቧ፣ እምበር ከ ንስኻ ፈጺምካ ኣይሃረምካዮን?" "ኣበይ ፈልጦ እሞ ክሃርሞ? እንታይ ገይሩኒ ኢለኸ?" ብምባል ኣሉ በለ ኩራራ ብድፍረት። ብድሕሪ እዚ ደያኑ ንሓድሕዶም ድሕሪ ምዝርራብ፣ "ከሳሲ ናይ ክሱ ጭብጥን መረጋገጽን ወይ ድማ ሰለስተ መሰኻኽር ክሳዕ ዘምጽእ፣ ተኸሳሲ ንግዚኡ ካብ ቤት ማእሰርቲ ወጺኡ ኣብ ቤቱ ክጸንሕ ቤት ፍርዲ ወሲኑ ኣሎ" ምስ በለ ሓደ ካብቶም ሰለስተ ደያኑ፣ እቲ ብሃንቀውታ ውሳነ ደያኑ ክጽበ ዝጸንሐ ወዲ ረዛን ፍሽኽ በለ ተሸኒሁ። ኩራራ እውን ናብ ሰመረ ብምጥማት ኣፍ ልቡ ነፍሐ። ካብቲ መጋባእያ ምስ ወጸ ኸኣ ወዲ ረዛን ሓኒቑ ሰዓሞ። "ጭብጥን መሰኻኽርን ደኣ ኣበዲኡ ክረክብ ወዲዛ ኸዛብ?" በለ ኩራራ ሽዑ ንወዲ ረዛን ሓቒፉ እናሰሓቐ። "ካብ ኣዲኡ ከምጽእ ደኣ ግደፎ ደሓን፣ ሕጅስ ዓይና ሒዙ እዩ ዝገብሮ የብሉን ኩራራ ዓርከይ። ሕጂ ንሓጎስ ሓሪፍ ቁርሲ ኢና ክንቆርስ ኩራራ ዓርከይ። ናበይ ንኸይድ?" ሓተተ ወዲ ረዛን ንኹራራ ሓቒፉ። "ሰለስተ መዓልቲ ፋታ ስለ ዘይኣከልኩ ንፋታ ማራ ናፊቐዮ ኣለኹ ወዲ ረዛን ዓርከይ። ስለዚ ተኺልና ናብ ገዛውትና እሞ ንኸይድ፣ ኣብ ላተርያ ምዕራፍ ኣውቶቡስ ንቑረስ" በሎ ኩራራ እውን እናንበሃቐ። "ኮይስ እንድያ እሞ" ምስ በሎ ኸኣ ተተሓሒዞም ናብ ማእከል ከተማ ገጾም ጉዕዞኦም ጀመሩ። ኣብ ከባቢ ፖስታ ቤት ምስ በጽሑ ግን ውዑይ ባኒ ስለ ዝጨነዎም ኩራራ ቅልጥፍ ኢሉ፣ "ኣታ ወዲ ረዛን ዓርከይ፣ ንዓባ በጃኻ ካብዚ እንዳ ፎርኖ እንዳ ሃይለ ንመገዲ ዝኾነና ባኒ ንማላእ። ብሽትኡ እኮ ከብድና ክንቁ ጀሚሩ" በሎ ናብታ ኣብ ፊቶም ዝነበረት እንዳ ፎርኖ እናኣመልከተ። "ኣታ ታኾንካ እታ ኩራራ፣ ክንቆርስ እናኸድናስ ጥራይ ባኒ እንታይ ክገብረልካ እዩ ሕጂ?" በሎ ወዲ ረዛን ደው ኢሉ። "ኣታ ወዲ ረዛን ዓርከይ፣ ባኒ እንዳ ሃይለ እንዳ ራፌቶ እንዳ እሞ ክቆርስ ኢልካ ዘይሕለፍ? ንዓዳ ወላ ሓሓባና ንኣክል ያኸ፣ ከመይ ጌርና ረጊጽና ክንሓልፍ?" ብምባል ናብታ እንዳ ፎርኖ ኣትዩ ኣርባዕተ ፍረ ነብሲ ወጠጦ ዝቕርጸን ንኣሽቱን ኣዝየን ምቁራትን ውዕያት ባኒ ሒዙ ተመልሰ እሞ፣ እቲ ሓንቲ ድሮ ስለ ዝወድኣ፣ ሓንቲ ባኒ ብጸጋመይቲ ኢዱ ሒዙ፣ እተን ክልተ፣ "እንካሕ ወዲ ረዛን ዓርከይ" ኢሉ ንወዲ ረዛን ሃቦ። እታ እንዳ ፎርኖ ወትሩ ከባቢ ሰዓት 4ን 5ን ናይ ምሸት ምስ ኮነ፣ ብኻብ ቤት ትምህርቶም ዝተፈደሱ ተምሃሮ ተዕለቕለቕ ስለ ዝነበረት፣ ኣዝያ ውሪት እያ ነይራ። ስጅን እሞ ከመይ ነይሩ ክራር ዓርከይ? ቤላ ነይሩ። ኣይዛ ኹላ ወዲን እንድያ ኣብኡ ዘላ፣ በለ ኩራራ ፍሽኽ ኢሉ። በዓል መን ኣለዉታ? ሓተተ ወዲ ረዛን። በዓል ኣማኑኤል ዳዋ፣ በዓል መንቀርቀር፣ በዓል ልሕጺ፣ በዓል ወዲ ፌበን፣ በቃ መሊኦም እዮም። እምቧእ፣ ብምንታይ ተኣሲሮም ዳ ወደይ እዞም ኩሎም? መብዛሕትኦም ብባእሲ፣ ገለ ኸኣ ብዓመጽን ስርቅን። እሞ ይጸመወካን? እንታይ ክጽምወኒ ዳ? ካርታ ክንጻወት እንታይ እዋኑ ከም ዝዓርብ ከማን ዘይፍለጠና ነይሩ። ንዓብል በቲ ጽግዕ ኢልና ኮፍ ንበል ኩራራ ዓርከይ፣ ኢሉ ናብ ሓንቲ ብጸጋማይ ወገን ናይቲ ላተርያ ዝነበረት ጣውላ መሪሕዎ ኸደ ወዲ ረዛን። እንታይ ክሰምዓኩም ዞም ኣሕዋተይ? ምስ በሎም፣ እቲ ኣብቲ ካዝና ማለት ካሳ ኮፍ ኢሉ ዝነበረ ዋና እቲ ላተርያ ኸኣ፣ "ንኣይ ፋታ ዝሓወይ፣ ወዲ ረዛን ከ እንታይ ኢኻ ትቖርስ?" በሎ ኩራራ። "ኣነ ፉል እየ ዝቖርስ" ብምባል ናብቲ ወዲ ጠመተ ወዲ ረዛን። "ሕራይ ዞም ኣሕዋተይ መጻእኩ" ኢልዎ ምስ ከደ ኸኣ ወዲ ረዛን ብሃንደበት ዝም በለ። "ኢታ ወዲ ረዛን ዓርከይ፣ እንታይ ደኣ ትሓስብ ኣለኻ?" በሎ ኩራራ ሃንደበት ምቅያር ገጽ ዓርኩ ርእዩ። "ኩራራ ዓርከይ፣ ንቑረስ እሞ ብድሕሪኡ ብቐጥታ ናብ ሞታ ለቃ ተሾመ ክንከይድ ኢና። ኮይዞ?" በሎ ጉዳይ ረዘነ ዘኪሩ ርእሱ ንየማነ ጸጋም እናነቕነቐ። "ኢሂ፣ እንታይ ሓድሽ ነገር ኣሎ ድዩ ወዲ ረዛን ዓርከይ?" ሓተተ ኩራራ ዕትብ ኢሉ። "ደሓን ደሓን፣ ንቕድም እሞ ንቑረስ። ሓደ ሕማቕ ዜና ክነግረካ እየ ኩራራ ዓርከይ።" "ዋ፣ ናይ ምንታይ ሕማቕ ዜናታ? ያ ሰላም እምበር ስኢና ያኸ?" በለ ኩራራ እንታይ ምዃኑ ከይፈለጠ። "ኣታ ንገረኒ እባ እታ ወዲ ረዛን ዓርከይ?" ድማ በሎ ነቲ እንቃዕ ዘተንፈሰ ወዲ ረዛን። "ኖ ኖ፣ ደሓን ቀስ ኢለ ክነግረካ እየ። ሕጂ ጥራይ ስቕ ኢልና ንቑረስ።" "ዋ፣ ኣታ ወዲ ረዛን ዓርከይ፣ ሕማቕ ዜና ክነግረካ እየ እናበልካ እንዳ እሞ ከመይ ገይረ ክቆርስ? ማዘረይ ደሓን ድያ?" በለ ኩራራ። "ኣዴኻ ወላ ሓደ ኣይኮናን ኩራራ ዓርከይ። ኣይታወኽ፣ ንሱ ኢልካ ቁረስ።" "ባይ፣ ከይነገርካኒ ቆርስ ነየ ያኸ?" በለ ኩራራ የማነይቲ ኢዱ ጸጋ ኣቢሉ። ወዲ ረዛን ሽዑ ትኩር ኢሉ ጠመቶ እሞ ብዛዕባ እቲ ዘጋጠሞ ጉዳይ ክነግሮ ጀመረ። "ንረዘነት ተኸዛብ ኣቦኣ ካባይ ፈልዩ ናብ ወጻኢ ክሰዳ ፓስፖርት ኣውጺኡላ ኣሎ ያኽ" ምስ በሎ ኸኣ፣ "እ? እንታይ ትብል ኣታ? ናብ ስደት ከጥፍኣ ደልዩ?" በለ ኩራራ ብስንባደ። "ኦያኽ፣ ብኣታ ከመይ ዓይነት ወላዲ እዚ? ገለ ወለዲ ደቆም ሓዳር መስሪቶም ክወልድሎምን ክዝምድሎምን ይጓየዩ። እዚ ኸኣ ንጓሉ ካብ ሓዳርን ናብራን የህድማ ኣሎ ያኽ። ኣታ ክንደይ ጭክን እዩ እዚ ሰብኣይ?" ብምባል ተገረመ ኩራራ። "ናይ ብሓቂ ዝገርም እዩ ኩራራ ዓርከይ። እሞ ኸኣ ምስ ኩሉ ሃብቱ?" "ያ፣ እዚ ሃብታም ኣይኮነን ያኸ። ወዲ እዛ ድኻ ሓንጎል። እሞ ንመዓስ ዳ ነቒላ?" ሓተተ ኩራራ ዓይኒ ዓይኑ ወዲ ረዛን እናጠመተ። "ንጽባሕ ቀዳም። በቃ፣ በቃ፣ ጽባሕ ቀዳም ብድሕሪ ክልተ መዓልቲ ማለት እኮ እዩ። ኦ፣ በቃ ያኽ። እዋይ ሞሲባ፣ እሞ እንታይ ደኣ ክንገብር ኢና፣ እታ ወዲ ረዛን ዓርከይ? እንታይ ክንገብር ደኣ? ወላ ሓደ ዝግበር ነገር የለን። ከመይ ዝግበር ዘይህሉ? ዘይንምንጥሎ ያኸ? በለ ኩራራ ኣስናኑ ነኺሱ። መንጢልና እሞ ቤን ክንሓባ ኢና። ኣብ ኣስመራ ኸኣ ከነሽኩዖ ኣይንኽእልን ኢና። ምስ በሎ ወዲ ረዛን ርእሱ ሒዙ ክሓስብ ደነነ። ኩራራ ኣጋጣሚ እቲ ዝኣዘዝዎ ቁርሲ ስለ ዝመጾም ከኣ ነናቶም ስሒቦም ወዲ ረዛን ክበልዕ፣ ኩራራ ኸኣ ኣብ ስልጣንያኡ ባኒ ክፍትፍት ጀመረ። እሞ ንሞት ኣለቃ ደኣ እንታይ ኢኻ ትብሎ ሕጂ? ሓተተ ኩራራ ካብቲ ዝፍትፍቶ ዝነበረ ባኒ እናሓየኸ። በቃ ሎሚ ለይቲ ጽባሕን ድሕሪ ጽባሕን ማለት ክሳዕ ትኸይድ ብሓደ ክንሓድር ስለ ዝኾንና መዓልታዊ ለይቲ ናብቲ ሆቴል ምኻድ ክትተሓባበረና ክሓቶ እየ። ኣታ ታይ ሞሲቡ ወደይ እዚ? እንካ ነብሲ፣ ስልስባ ግበረላ እዚኣ። በለ ኩራራ ሸሓኒኡ ሒዙ ናብቲ ብጥቕኦም ዝሓልፍ ዝነበረ ኣሳሳይ እናኣመልከተ። ኩራራን ወዲ ረዛንን ምስ ቆረሱ ብቐጥታ ናብ ካልኣይ መደበር ፖሊስ ኣምርሑ። ኣብቲ ባር ኢትዮጵያ ምስ በጽሑ ኸኣ፣ ንዓ በል ንስኻ ኸይድ ወዲ ረዛን ዓርከይ። ኣነ ኸኣ ነዘን ሓራሙ ብሰንኪ ማእሰርተይ ቆጸራ ከም ዝጠለምካየን ክኽልመን ክጸንሓካ እየ። ኣይትደንጉ ኢኻ። ኢልዎ ናብ ባር ኢትዮጵያ ኣተወ ኩራራ። ወዲ ረዛን እውን ብጉያ ናብቲ መደበር ፖሊስ ከደ። እቲ ሰሙናዊ ካብ 2 ክሳብ 500 ቅርሺ ምስ መስትኡ ንሓደ ለይቲ እናተኸፍለ ጽቡቕ ኣታዊ ረኺቡ ዝነበረ ሓለቓ ሚእቲ ተሾመ፣ ነቲ ንእቶቱ ዝጻረር ሃንደበታዊ መገሻ ረዘነት ምስ ሰምዐ፣ ጥቕሙ ስለ ዝተተንከፎ ጽቡቕ ኣይተሰምዖን። ንሰለስተ መዓልቲ ኣከታቲሉ ገንዘቡ ምስ ረኸበ፣ እቶቱ ከብቅዕ ምዃኑ ገሚቱ ኸኣ ብልቡ ሕማቕ ተሰምዖ። በቲ ወዲ ረዛን ዝሓበሮ መሰረት እውን ክሳዕ እታ ናይ መወዳእታ ዕለት ትኣክል ኩሉ ግዜ ለይቲ ካብ ገዛ ናብ ሆቴል እናኣመላለሰ ዋሕድ ጸላም ኮይኑ ከራኽቦም ተሰማምዐ። በዚ ኸኣ ምስ ወዲ ረዛን ሓዋይ ማለት ናይ ምሸት ኣብ ጢሮት ማለት ድኳን ሰማይነሽ ዕዳጋ ሓሙስ ክራኸቡ ተቋጺሮም ተፈላለዩ። ኩራራ፣ ኩራራ፣ ኣለኻ ዶ? ኢሉ ናብቲ ባር ኣተወ ወዲ ረዛን ካብ መደበር ፖሊስ ምስ ተመልሰ። ኣለኹ፣ ንዓ ወዲ ረዛን ዓርከይ። በሎ ኩራራ ኣብቲ ባንኮ ናይቲ ባር ተጸጊዑ ምስ ሓንቲ ካብተን ዝቖጸርወን ኣዋልድ እናዕለለ። ከም ዝተሰጀንኩ ነጊርያስ ኣይኣመነትንን እብለካ። ከልማ እባ ወዲ ረዛን ዓርከይ። ብምባል ናብታ ኣብ ድሕሪ እቲ ባር ዝነበረት ነዋሕ ጉልብቲ ጓል ኣመልከተሉ ኩራራ ንወዲ ረዛን። ሰላም ዝሓፍተይ፣ ከመይ ኣርፊድኪ? ሓቁ እዩ፣ ተኣሲሩ እዩ ነይሩ። በላ ወዲ ረዛን ናብ ኩራራ ጽግዕ ኢሉ። እውይ፣ እሞ እንኳዕ ደሓን ወጻእካ ነጋ ሓወይ። ኣነ ደኣ ትላገጽ ዘለኻ እንዲ መሲልኒ ነይሩ። ብምባል ሰንበደት። ኖ፣ ኖ፣ ጸገም የብሉን። ክንከይድ በሊ ሕጂስ ጽብቕቲ። ኢልዋ ተንስአ ኩራራ። ዋ፣ ጽንሑ እባ ገለ ስተዩ። ኖ፣ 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 ኖ። ክንከይድ ኢና ደሓን። ከምቲ ዝበልኩኺ ግን ኣብ ዝሓጸረ ግዜ መጽየ ንመዓስ ከም ንራኸብ ክሕብረኪ እየ። ሰላም በልልና ኸኣ ንመሓዛኺ። ኢልዋ ደድሕሪቲ ድሮ ንደገ ወጺኡ ዝነበረ ወዲ ረዛን ንግዳም ወጸ ኩራራ። እሞ ሕጂ ደኣ ናበይ ኢና ንኸይድ ወዲ ረዛን ዓርከይ? ሓተተ ኩራራ ናብቲ ጎደና ምስ ወጹ። ናብ እንዳ ዋጋይ ዓድዋ እስከ ንዓናይ ኩራራ ዓርከይ። ምኽሪ ብዛ ደቂቕ እዚኣ የድልየኒ ኣሎ። በለ ወዲ ረዛን ናብ ሹቕ ገጹ እናተጓዕዘ። ትኽ ኢሎም ናብቲ እንዳ ሜስ ምስ ከዱ ኸኣ ከም ቀደሙ እቲ እንዳ ሜስ ሰባት መሊኡ ጸንሖም። "ሰላማት ጀምዓ" ኢሎም ምስ ኣተዉ እውን፣ "ሃየ እስከታ ነዞም ዓበይቲ ሰባት ኮፍ ኣብልዎም። ንሓመዱ ተጸጋግዓሎም እስከ" ምስ በለቲ ካብታ ገዛ ዘይፍለ ሓርገጽ ዝበሃል መንእሰይ ዓው ኢሉ ብዘይካ ኣብዛ ደቂቕ እዚኣ ኩላቶም ብድድ ብድድ በሉ። ኩራራን ወዲ ረዛንን ብኽብሪ ምስ ተቐመጡ ኸኣ ወኻዕካዕ ዕላል ናይቲ ገዛ ከም ቀደሙ ቀጸለ። "ኣብዛ ደቂቕ እዚኣ ዳ እንታይ ኮይኑ እዩ ስቕ ኢሉ ወደይ? ኣይጠዓየን ድዩ?" ሓተተ ወዲ ረዛን። "ደሓን እዩ፣ ክምህረና እንድዩ ጸኒሑስ፣ ሕጂ እኮ እዩ ኮፍ ኢሉ" መለሰ ጥሕኒ። "ንዕሞ ሙሉ ክልተ ብርለ ሜስ ናብዛ ደቂቕ እዚኣ ሃብዮ እስከ" በላ ወዲ ረዛን ነታ ኣሳሳይት ናይቲ እንዳ ሜስ ጸዊዑ። እቲ ክልተ ሜስ ብሓንሳብ ዝመጹ ኣብዛ ደቂቕ እዚኣ ሽዑ ብርለኡ ዓቲሩ ከመስግን ብድድ በለ። "ክብርን ልዑል ምስጋናን ንቐስተ ደበና" ብምባል ናብ ወዲ ረዛን ጠመተ እሞ ዘረብኡ ብምቕጻል፣ "ኣብዛ ደቂቕ እዚኣ ኣብ ገለ ሃገራት ዓለም ቤት ትምህርታት ይስርሑ ኣለዉ። ኣብዛ ደቂቕ እዚኣ ኣብ ሃገርና ኤርትራ ቤት ማእሰርታት ይስርሑ ኣለዉ" ምስ በለ ኩራራ ናብ ወዲ ረዛን ጽግዕ ኢሉ፣ "ኣታ እዚ ሰብኣይ ከለክመና እዩ። ኣርእስቲ ቀይር እባ በሎ። ብጸጋምና ዘለዉ ኩትሻ እዮም መስለኒ ከይሰምዕዎ" በሎ። "ስማዕ እንዶ ኣብዛ ደቂቕ እዚኣ ክሓተካ" በሎ ሽዑ ወዲ ረዛን ቅልጥፍ ኢሉ። ቁሊሕ ኢሉ ምስ ጠመቶ ኸኣ፣ "ሓደ ሰብ ካብ ሽግርን መከራን ንኽወጽእሲ እንታይ ክገብር ኣለዎ?" በሎ። "ድኹም ሕልና ብግዝያዊ ራህዋ ይሻድን፣ ብግዝያዊ መከራ ኸኣ ይስነፍ እዩ። ስለዚ ቅድም ቀዳድም ሕልናኻ ኣበርትዕ ዝሓወይ። ወዲ ሰብ ጌጋታቱ ንምቕባል እኹል ዕቤት፣ ካብ ጌጋታቱ ንኽመሃር ከኣ እኹል ልቦና፣ ንጌጋታቱ ንምእራም እውን እኹል ሓይሊ የድልይዎ እዮም። ሓይሊ ኸኣ ብዘይ ቅሳነት ክርከብ ኣይከኣልን እዩ። ስለዚ ወርትግ ሓንጎልካ ንምቕሳን ጽዓር። ወዲ ሰብ ካብቲ ኣዳም ንትእዛዝ ኣምላኽ ዝጠሓሰላ ዕለት ጀሚሩ ብሽግርን መከራን ንኽቕጻዕ ተፈሪዱ እዩ። ስለዚ ሽግሩ ዘቃልል እምበር ሽግር ዘይብሉ ወዲ ሰብ የለን። ሓንጎልና ኸኣ ንዝገጠሞ ሽግር ከም ንቡር ተቐቢሉ ንምፍትሑ ደኣሉ ክሰርሕ ኣለዎ እምበር፣ ንምንታይ ሽግር ገጢሙኒ ኢሉ ክጭነቕ ኣይግብኦን እዩ። ምኽንያቱ ኣይፈልጦን ወይ ኣይርድኦን ደኣ ይኸውን እምበር፣ ሽግር ዘይብሉ ሰብ ስለ ዘየለ። ዝኾነ ሰብ ንበይኑ ከም ዝተሸገረ ገይሩ ብምሕሳብ መሬት ክጽልምቶ የብሉን። ኣብ ዓለም ሃብታሙን ድኹኡን፣ ሕሙሙን ጥዑዩን ኩሉ ቅሳነት የብሉን። እቲ ቅሳነት ዘይብሉ ኸኣ ሽግር ኣለዎ። ናይ መጨረሻ ውድቀት ዝህሉ ኸኣ ተስፋ ምስ ዝቖርጽ ጥራይ እዩ። ስለዚ ንተስፋ ከም ዕለታዊ መግብኻ ቋስዮ። ከምቲ ስራሕ ንኣካላትና ዘጠንክሮ፣ ሽግር ድማ ንስምዒትና ብምቁጽጻር ክንገጥሞ እንተ ደኣ ክኢልና፣ ንኣእምሮና የጠንክሮ እዩ። ወትሩ ሓጎስካን ጓሂኻን ንእትኣምኖ ሰብ ወይ ንዓርክኻ ከተካፍል እውን ፈትን። ምኽንያቱ ሓጎስ ምስ ተካፍል ብዕጽፊ ከም ዝውስኽ ክትገብሮ ከለኻ፣ ብኣንጻሩ ኸኣ ጓሂኻ ምስ ተካፍል ድማ ብዕጽፊ ከም ዝጎድል ኢኻ ትገብሮ። እሙን ዓርክኻ ኸኣ ከም ኮኸብ እዩ። ዋላ ተተኸወለካ ኩሉ ግዜ ኣብ ጎንኻ ኣሎ። ዕርክነት ማለት እውን ኣብ ክልተ ኣካላት ዝነብር ሓደ መንፈስ ማለት እዩ። ካልእ ስስዐ ገንዘብ ንሓንጎልኩም ከይገዝኦ ተጠንቀቑ። ምኽንያቱ እቲ ዝሃብተመ ሰብ እቲ ብዝወሓደ ዝዓግብ ሰብ ምዃኑ ፍለጡ። ዓቐበት ኣብ ምውድኡ ዝያዳ ክኸብድ ከሎ፣ ጸላም እውን ኣብ ምውግሒኡ ዝያዳ ዝጽልምት እሞ፣ ሽግርካ እናኸበደ ክመጽእ ከሎ፣ ምውድኡ ከም ዝቐረበ ተገንዘብ። ምስ በለ ወዲ ረዛን ናብ ኩራራ ጠሚቱ ፍሽኽ በለ። "ይሄ ወዲ ረዛን" በሎ ኩራራ እውን ናብኡ ጽግዕ ኢሉ ብሕሹኽታ። "ኣይገርመካን? ገለ ኸቢድ ነገር ካብዚ ነብሰይ ቅንጥጥ ኢሉ ኸይድ ተሰሚዕኒ።" "ብኸመይ?" ሓተተ ኩራራ ተገሪሙ። "ኣይሰማዕኻዮ እንዲኻ? ሽግርካ እናኸበደ ክመጽእ ከሎ መወድኡ ከም ዝቐረበ ተገንዘብ ምሽ ኢልካ። ሽግረይ እኮ እናኸበደ እዩ ዝመጽእ ዘሎ ኩራራ ዓርከይ" ኢልዎ ናብቲ ኣብ ቅድሚኡ ዝነበረ ቀጢን ነዊሕ ዕባራ ርእሱን ገጹን ብጸጉሪ ዝተሸፈነ ኣብዛ ደቂቕ እዚኣ ኢሎም ዝጽውዕዎ ዶክተር ቃስም ከቢረ ብኣድናቖት ጠመተ። "ያ ዝገለ ዓይነት ፈላስፋ እየ ኣኸ" ድማ በለ ብልቡ።